ሰላም፣ ከመይ ጸኒሕኩም ክቡራት ሰማዕትና? ዕለታዊ ዜና ስፖርት ሒዝና ቀሪብና ኣለና። ምሳኹም ዝጸንሕ ዳናይት ተስፋዝጊ። ሰናይ ምክትታል። ትማሊ ሰሉስ ምሸት ካብ ዝተኻየደ መጻረዪ ግጥማት ዋንጫ ሃገራት ኣፍሪቃ፣ ኣልጀርያ ካልኣይቲ ናብዚ ውድድር እትሳተፍ ሃገራዊት ጋንታ ኮይና፣ ደቡብ ሱዳን ዓወት ሰኒዳ። ሃገራዊት ጋንታ ኣልጀርያ ትማሊ ኣንጻር ዚምባብዌ ገጢማ እያ ነታ ብሰንበት ድሮ ናብዚ ውድድር ክትሳተፍ ዝበቕዐት ሃገራዊት ጋንታ ሰኔጋል ተጸንቢራታ ዘላ። ኣልጀርያ ኣብቲ ናይ ትማሊ ጸወታ 2 ብ2 ብዝኾነ ውጽኢት ማዕረ እያ ተፈላልያ። ብሓፈሻ 10 ነጥቢ ድማ ነታ 5 ነጥቢ ኣኪባ ዘላ ዚምባብዌ በሊጻ ካብ ሻምናይ ምድብ መሪሓ ናብዚ ኣብ ዓመተ 2021 ክካየድ ተሓሲቡ ዝነበረ እሞ ብሰንኪ ኮሮና ቫይረስ ናብ ፋልማይ ዓመተ 2022 ክሰላሰል ተወጢኑ ዘሎ ውድድር እግራ ኣንቢራ ዘላ። ኣብ ምድብ ክልተ ሃገራዊት ጋንታ ቦትስዋና ኣንጻር ዛምቢያ ኣብ ዘካየደቶ ጸወታ 1-0 ብምዕዋት ብ4 ነጥቢ ናብ ሳልሳይ ደረጃ ክትሓኩር እንከላ፣ ሃገራዊት ጋንታ ደቡብ ሱዳን ድማ ኣብ ልዕሊ ዩጋንዳ ናይ 1-0 ዓወት ጨቢጣ። እንተኾነ ግና ናይቲ ብቡርኪና ፋሶ ዝቕለስ ዘሎ ምድባ ኣብ ድሕሪት እያ እትርከብ። ቡርኪና ፋሶ ትማሊ ምስ ማላዊ ብሸቶ ኣልቦ 0-0 እያ ተፈላልያ። ሃገራዊት ጋንታ ጋቦን ብወገና ኣብቲ ምስ ሃገራዊት ጋንታ ጋምቢያ ዘካየደቶ ጸወታ ስዕረት ኣመዝጊባ። ብኣቡሜያንግ ዝቕለሱ ሃገራዊት ጋንታ ጋቦን ቅድሚ እዚ ናይ ጸወታ ምሸት ብሰንበት ምዃኑ እዩ ብሰንኪ ምምሕዳራዊ ጸገማት ካብ መዕርፎ ነፈርቲ ክለቁ ከም ዘይክእሉ ብዝቐረበሎም ትእዛዝ ኣብ ባይታ መዕርፎ ነፈርቲ ክሓድሩ ከም ዝተገደዱ ክፍለጥ ተኻኢሉ ኣሎ። እዛ ሃገራዊት ጋንታ ድሕሪ መንግስቲ ዝገብሮ ጣልቃ እያ ሰኑይ ንግሆ ካብቲ መዕርፎ ነፈርቲ ክትወጽእ ተፈቒዱላ። ኣብቲ ጸወታ ድማ ተውሳኽ ኣብ መሬት ዝሓደረቶ ናይ 2 ብ1 ስዕረት ቀሚሳ። ኣብ ራብዓይ ምድብ ዝርከባ ሃገራውያን ጋንታታት ጋምቢያን ጋቦንን ተመሳሳሊ 7 ነጥቢ ኣኪበን ኣለዋ። እዚ ከምዚ ኢሉ እንከሎ፣ ኣአንጋዲት ግጥማት ዋንጫ ሃገራት ኣፍሪቃ 2022 ዝኾነት ሃገራዊት ጋንታ ካሜሩን ምስ ሞዛምቢክ ኣብ ዘካየደቶ ጸወታ 2-0 ተዓዊታ። ብዘይካዚ፣ ሃገራዊት ጋንታ ደቡብ ኣፍሪቃ ንንእሽተይ ሃገር ሳኦ ቶሜ 4 ብ2 ብዝኾነ ውጽኢት ተዓዊታትላ። እዛ ሃገራዊት ጋንታ ካብ ሳልሳይ ምድብ ካብ ኣርባዕተ ግጥማት 9 ነጥቢ ኣኪባ ኣላ። ካብ ምድብ ትሽዓተ ዝኾነት ሃገራዊት ጋንታ ኮንጎ ድማ ምስ ኤስዋቲኒ 0-0 ብምፍልላይ ናብዚ ውድድር ናይ ምስታፋ ዕድል ኣብ መዓልቦ ንምብጽሑ ተቓሪባ ኣላ። ብዘይካዚ ትማሊ ምሸት ካብ ዝተኻየዱ መጻረዪ ግጥማት ዋንጫ ዓለም፣ ሕቡራት መንግስታት ኣሜሪካ ንፓናማ 6 ብ2፣ ጆርዳን ምስ ሶርያ 0-0፣ ከምኡውን ሕቡራት ኢማራት ዓረብ ምስ ባሕሬን 0-0 ብዝኾነ ውጽኢት ተፈላልየን ኣለዋ። ግብጻዊ ናይ ማእከል ሜዳ ተጻዋታይ መሓመድ ኤልነኒ ብኮሮና ቫይረስ ከም ዝተለኽፈ ሃገራዊት ጋንትኡ ኣብ ዘውጽኣቶ መግለጺ ኣፍሊጣ። እዛ ሃገራዊት ጋንታ ሎሚ ሰሉስ ኣብ መጻረዪ ግጥማት ዋንጫ ሃገራት ኣፍሪቃ ኣንጻር ቶጎ ኣብ ዝጽበያ ዘሎ ጸወታ እያ ነዚ ኣከፋፋሊ እትኸስር ዘላ። ኤልነኒ ኣብቲ ብቐዳም ምስ ቶጎ ዝተኻየደ ግጥም ዝተሰለፈ ኮይኑ፣ ክለቡ ኣርሰናል ኣብ ዝመጽእ ኣብ ዝህልዋ ግጥም ፕሪምየር ሊግ ኣንጻር ሊድስ ዩናይትድ ካብ ጸወታ ወጻኢ ከም ዝኸውን ብኣግኡ ክፍለጥ ተኻኢሉ ኣሎ። ወዲ ጋንትኡ ንኤልኔኒ ኮኾብ ሊቨርፑል መሓመድ ሳላሕ እውን ብዓርቢ እዚ ሕማም ከም ዝተረኽቦ ከም ዝተገለጸ ዝዝከር እዩ። ሃገራዊት ጋንታ ግብጺ ኣብ ሰለስተ ግጥማት 5 ነጥቢ ብምውህላል ካብ ምድባ ነታ ጸብለልታ ጸወታ ዘለዋ ኮሞረስ ስዒባ ኣብ ካልኣይ ደረጃ ትርከብ። ብሓፈሻ መድረኽ ፕሪምየር ሊግ ኣብ ዝሓለፈ ሰሙን ጥራይ 16 ተጻወትትን ኣባላት ስታፍን ብኮቪድ-19 ከም ዝተለኽፉ ከም ዝሓበረ ይፍለጥ። ናይ ዩራጓይ ሉዊስ ሱዋረዝ ብኮሮና ቫይረስ ከም ዝተለኽፈ ተረጋጊጹ። ኣብቲ ንምልእቲ ጋንታ ኣብ ዝተኻየደ መርመራ ወዲ ጋንትኡ ሮድሪጎ ሙኔዝ ከምኡውን ሓደ በዓል መዝን እዚ ሕማም ከም ዝተረኽቦም ብተወሳኺ ክፍለጥ ተኻኢሉ ኣሎ። ብዘይካ እዚ ኣባል እዛ ሃገራዊት ጋንታ ዝኾነ ተኸላኻላይ ማቲያስ ቪና እውን ብቐዳም ብኮሮና ቫይረስ ከም ዝተለኽፈ ተገሊጹ እዩ። እዞም በዚ ቫይረስ ተለኺፎም ዘለዉ ተጻወትቲ ሃገራዊት ጋንታ ዩራጓይ ኣብ ጽቡቕ ኩነታት ጥዕና ከም ዝርከቡ ክፍለጥ ተኻኢሉ ኣሎ። ሱዋረዝ በዚ ምኽንያት ኣብቲ ሃገራዊት ጋንትኡ ዩራጓይ ኣብ መጻረዪ ግጥማት ዋንጫ ዓለም ኣንጻር ብራዚል ዝህልዋ ጸወታ ብቑዕ ኣይክኸውንን እዩ። ዩራጓይ ሎሚ ሰሉስ ምሸት እያ ኣብ መጻረዪ ግጥማት ዋንጫ ዓለም ሃገራት ደቡብ ኣሜሪካ ንብራዚል ከተእንግድ። ብወገን ሃገራዊት ጋንታ ብራዚል ብዘይ ኔይማር እያ ናብዚ ጸወታ ከም እትኣቱ ተፈሊጡ ዘሎ። ኔይማር ብሰንኪ ናይ ሰለፍ ማህሰይቲ ካብ ዝሓለፈ ወርሒ ኣትሒዙ ካብ ጸወታ ርሒቑ ከም ዘሎ ዝዝከር እዩ። እዛ ናይ ቲቲ ሃገራዊት ጋንታ እምበኣር ብዓርቢ ኣንጻር ቬኔዙዌላ ኣብ ዝነበራ ጸወታ ሮቤርቶ ፌርሚኖ ብዘመዝገበላ ሸቶ ናይ 1-0 ዓወት ብምምዝጋብ ንሰለስተ ግጥማታ ብዓወት ክትዛዝም ክኢላ ኣላ። እንተኾነ ግና ኣንጻር ታሕተዎት ሃገራውያን ጋንታታት ጥራይ ተጻዊታ ብምህላዋ ኣብዚ ሎሚ ኣንጻር እታ ብዓርቢ ንኮሎምቢያ ገጢማ ናይ 3-0 ዓወት ዝጨበጠት ዩራጓይ ዝህልዋ ጸወታ ክብድ ክብላ ከም ዝኽእል ይግመት። ብዘይካዚ ናይ ሜሲ ኣርጀንቲና ኣንጻር ፔሩ ናይዚ ውድድር ጸወታ ክህልዋ እዩ። ኣብ ክለቡ ባርሴሎና ኣብ ትሕቲ ኮማን ዘይነኣድ ብቕዓት ዘንጸባርቕ ዘሎ ሜሲ ምስ ሃገራዊት ጋንትኡ ላ ቦምቦኔራ እውን እዚ ዕድሉ ስዒብዎ ይርከብ። ኣብዚ ዝካየድ ዘሎ መጻረዪ ግጥማት ዋንጫ ዓለም ሃገራት ደቡብ ኣሜሪካ ሜሲ እንኮ ሸቶ ጥራዩ ሰኒዱ ዝርከብ። ኣብ ካልእ ግጥማት ናይዚ ውድድር ኤኳዶር ኣንጻር ኮሎምቢያ ከምኡውን ቬንዙዌላ ኣንጻር ቺለ ጸወትአን ከካይዳ እየን። ብሓፈሻ እምበኣር ሎሚ ሰሉስ ምሸት ሃገራውያን ጋንታታት ካብ ዘካይድኦ ጸወታታት ኣብ ግጥማት ሊግ ሃገራት ስጳኛ ኣንጻር ጀርመን፣ ኣንዶራ ምስ ላቲቭያ፣ ሞንቴኔግሮ ምስ ቆጵሮስ፣ ላክሰምበርግ ምስ ኣዘርባይጃን፣ ፍራንስ ኣንጻር ሽወደን፣ ስዊዘርላንድ ምስ ዩክሬን፣ ማልታ ኣንጻር ደሴታት ፋሮ፣ ክሮኤሽያ ምስ ፖርቱጋል ከምኡውን ጂብራልታር ኣንጻር ሊክተንስቴን ክጋጠማ እየን። ኣብ መጻረዪ ግጥማት ዋንጫ ሃገራት ኣፍሪቃ ድማ ሩዋንዳ ምስ ኬፕ ቬርደ፣ ማዳጋስካር ኣንጻር ኮትዲቫዮር፣ ሌሴቶ ምስ በኒን፣ ሱዳን ምስ ጋና፣ ኢትዮጵያ ኣንጻር ኒጀር፣ ኣንጎላ ኣንጻር ዲሞክራሲያዊት ሪፓብሊክ ኮንጎ፣ ሴራሊዮን ምስ ናይጀርያ፣ ቶጎ ኣንጻር ግብጺ፣ ሪፓብሊክ ማእከላይ ኣፍሪቃ ኣንጻር ሞሮኮ ከምኡውን ታንዛንያ ምስ ቱኒዝያ። ኣብ መጻረዪ ግጥማት ሃገራት ኤሽያ ድማ ባንግላደሽ ምስ ኔፓል፣ ሪፓብሊክ ኮርያ ኣንጻር ቀጠር፣ ኡዝበኪስታን ምስ ዒራቅ፣ ስዑድ ዓረብ ኣንጻር ጃማይካ ከምኡውን ጃፓን ምስ ሜክሲኮ ግጥመን ከሰላስላ መደብ ተታሒዙ ኣሎ። ናብ ሓፀርቲ ዜናታት መስርሕ ምስጋር ተጻወቲ ምስ እንኸይድ፣ ኢጣልያዊት ክለብ ናፖሊ ኣብ ናይ ወርሒ ጥሪ መስርሕ ምስጋር ተጻወቲ ንናይ ቸልሲ ኤመርሰን ከተሰጋግሮ ድሌት ከም ዘለዋ ሪፓብሊካ ዝተባህለት ኢጣልያዊት መርበብ ሓበሬታ ኣፍሊጣ። እዚ ብራዚላዊ ድሕሪ ናይ ሌስተር ሲቲ ተጻዋታይ ነበር ቤን ቺልወል ናብ ቸልሲ ምምጽኡ ኣብ ጸጋማይ ዳሕረዋይ መስመር ምክልኻል ቦታ ስኢኑ ከም ዘሎ ይፍለጥ። ናይ ጁቬንቱስ ገዲም ተጻዋታይ ክላውዲዮ ማርሺሲዮ ፖግባ ናብ ቱሪን ክምለስ ጸዊዑ። ፖግባ ድሕሪ ኣብ ዩናይትድ ጽቡቕ ከም ዘየለ ምሕባሩ ኣብ ኦልድ ትራፎርድ ዘሎ መጻኢኡ ኣብ ምልክት ሕቶ ኣእትዩ ከም ዝርከብ እዩ ዝግለጽ ዘሎ። በዚ ድማ እዩ እዚ በዓል ዝና ኣረጊት ጎርዞ ነበር ዝኾነ ማርሺሲዮ ፖግባ ኣብ ጁቬ ጽቡቕ ከም ዝምዕብልን ናብ ሴሪኣ ክምለስ ከም ዘለዎን ኣብ ገጻት ትዊተር ጽሒፉ ዝርከብ። እንግሊዛዊት ክለብ ዌስት ሃም ንተጻዋታይ በርንሊ ጄምስ ታርኮውስኪ ንምፍራም በታ ክለብ ንዝቐረበ ናይ 35 ሚልዮን ፓውንድ መጠን ከም ዘይትበጽሖ ኣፍሊጣ። ዌስት ሃም ነዚ ተኸላኻላይ ንምፍራም ኣብ ዝሓለፈ ክራማት ፈተነ ኣካይዳ እኳ ተነበረት፣ ክሰልጣ ግና ኣይከኣለን። ኣብ ዝመጽእ ዘሎ ወርሒ ጥሪ እውን ዳግማይ ፈተነ ከተካይድ ድሌት እኳ እንተሃለዋ፣ በዚ ኣቐዲሙ ዝወፀ መጠን ግና ፈጺሙ ክኸውን ከም ዘይክእል እያ እትሕብር። ፕረዚደንት ክለብ ሪያል ማድሪድ ፍሎሬንቲኖ ፔሬዝ ሴርጂዮ ራሞስ ኣብ ዝመጽእ ዘሎ ዓመት 2021 ካብታ ክለብ ክወጽእ ከፍቅደሉ ከም ዝኽእል ኤል ቺሪንጊቶ ቲቪ ዝተባህለት መደበር ቴሌቪዥን ገሊጻ። እዚ ናይ መስመር ምክልኻል ኮኸብ ካብ ፒኤስጂ ብዙሕ ገንዘብ ዝመጠኑ ጻውዒት ከም ዝቐረበሉ ኣብ ዝውረየሉ ዘሎ እዋን እዩ። ራሞስ ምስ ሎስ ብላንኮስ ክሳዕ 2023 ዝጸንሕ ውዕል ክቐርበሉ እሞ ኣብቲ ዓመት ናይ ጸወታ ኩዕሶ እግሪ ዘመኑ ምስታ ክለብ ኮይኑ ክዛዝም እዩ ድሌት ዘለዎ። ክቡራት ሰማዕትና፣ ዕለታዊ ዜና ስፖርት ኣብዚ ፈጺምና ኣለና። ብወገነይ ምስ ተረፉ መደባት ክገድፈኩም ሰሰናዩ።